ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ተምስዩ? ንሎሚ 5 መጋቢት ሰዓት 9 ምሸት ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግሴ። ኣርእስተ ዜና። ሎሚ ኣብ መወሸቢ ማእከላት ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዓሰብ ስልጠና ኣጋር ሓኪም ዝቐሰሙ ኣባላት ሓይልታት ምክልኻል ተመሪቖም። ነበርቲ ኩብኩብ ጉልቡብን ቃምጨዋን ማሕበራዊ ኣገልግሎታት ንምምዕባል እጃሞም ከም ዘበርክቱ ገሊጾም። ብደረጃ ዓለም ዓመታዊ ብገምጋም ኣስታት 1 ቢልዮን ቶን መግቢ ኣብ ጥቕሚ ከይወዓለ ከም ዝጓሓፍ ተገሊጹ። ቁጠባ ቻይና ኣብ 2021 ብልዕሊ 6 ሚእታዊት ክዓቢ ትጽቢት ከም ዝግበር ተኣሚቱ። ኣብ ቱርኪ ብዘጋጠመ ሓደጋ ምውዳቕ ወተሃደራዊት ሄሊኮፕተር 11 ኣባላት ሰራዊት ሞይቶም። ሓበሬታ ካብ ሚኒስትሪ ጥዕና። ሎሚ 5 መጋቢት ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ሽዱሽተ ኣብ ኣስመራ ዞባ ማእከል፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ማለት ክልተ ኣብ ጊንዳዕ፣ ሓንቲ ድማ ኣብ እማህሚመ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 19 ኣብ ዞባ ማእከል፣ 11 ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 30 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2922 በጺሑ ኣሎ። 2418 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 497 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 መጋቢት 2021። ንኣርባዕተ ኣዋርሕ ብሞያ ኣጋር ሓኪም ዝሰልጠኑ 58 ደቂ ኣንስትዮ ዝርከቦም 90 ኣባላት ሓይልታት ምክልኻል ኤርትራ እዚ ምብራቕ ብ2 መጋቢት ኣብ ከተማ ዓሰብ ተመሪቖም። እቲ ስልጠና ኣተኣላልያን ፍወሳን ኣራሰንቲ ሕማማት፣ ሓደጋታት ቃጸሎ፣ ስነ መድሃኒት፣ ስነ ላቦራቶሪ፣ ኣገልግሎት መወልዳን ክታበትን ኣገባባቱን፣ ከምኡውን ሕማማት እዝኒ፣ ዓይንን ካልእ ክፋል ኣካላትን ዘጠቓለለ ምንባሩ ወኪል ኤሪና ሓቢሩ። ኣብቲ ናይ ምምራቕ ስነ ስርዓት ሜዲካል ዳይሬክተር ሆስፒታል ዓሰብ ዶክተር ዮሴፍ ስዩም ኣብ ዘስምዖ ቃል፣ ንታሪኽን ኣበርክቶን ኣጋር ሓኪም ኣብ ሃገርና ብሓፈሻ፣ ኣብ እዋን ብረታዊ ተጋድሎ ድማ ብፍላይ ዝምልከት መብርሂ ድሕሪ ምሃብ፣ እዞም ሕጂ ዝሰልጠኑ ኣባላት ሓይልታት ምክልኻል ካብ ትካላት ጥዕና ምሕድግ ኣብ ዝበለ ከባቢ ንዝነብር ህዝቢ ናይ ክታበትን ሕርስን ኣገልግሎታት ኣብ ምሃብ፣ ከምኡውን ተመሓላለፍቲ ሕማማት ኣብ ምክልኻል ዝህልዎም ኣበርክቶ ብቐሊል ከም ዘይጥመት ኣብሪሁ። ኣብ ዝሓለፈ ዓመት ን180 ኣባላት ሓይልታት ምክልኻል ተመሳሳሊ ስልጠና ተዋሂቡ ምንባሩ ዝጠቐሰ ዶክተር ዮሴፍ፣ ውጽኢታዊ ስለ ዝኾነ ኣብ መጻኢ እውን ብዝለዓለ ክቕጽል ምዃኑ ብምሕባር፣ ኣብ ምዕዋት እቲ ስልጠና ኣበርክቶ ንዝገበራ ኩለን ኣሃዱታት እዚ ምብራቕ፣ ከምኡውን ወተሃደራዊ ሆስፒታል፣ ቤት ጽሕፈት ጨንፈር ሚኒስትሪ ጥዕናን ካልኦት ኣካላትን ኣመስጊኑ። ወኪል ተመረቕቲ ብወገና ዝቐሰምዎ ስልጠና ኣብ ምድላብ ሞያ ሕክምናን ምዕዋት መደባት ምውሓስ ጥዕና ሕብረተሰብን ዓቢ ተራ ስለ ዘለዎ፣ ብግብራዊ ስራሕ ከህብትምዎን ዓቕሞም ከማዕብሉን ከም ዝጽዕሩ ኣረጋጊጻ። ሃማደኤ ዞባ ዓንሰባ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ከተማ ከረን ንጽጉማት ደቂ ኣንስትዮ ገንዘባዊ ሓገዝ ገይሩ። ኤርትራዊት ጓል ኣንስተይቲ ደራኺት መኸተን ልምዓትን ኣብ ትሕቲ ዝብል ቴማ ብደረጃ ዞባ ብ4 መጋቢት ኣብ ዝተኻየደ ጽምብል 8 መጋቢት ሓላፊት ሃማደኤ ወይዘሮ ኣምና ሓሰን ኣብ ዘስምዐቶ ቃል፣ ኣብ ገስጋስ ምርግጋጽ ጾታዊ ማዕርነት ዘሎ ብልጫታት ብምዕቃብን ድኻማት ብምፍዋስን ክሳብ ምሉእ ኣግእዞ መብጽዓ ምሕዳስን ንምስማሩ ምስራሕን ኣገዳሲ ምዃኑ ኣዘኻኺራ። ሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ ኣቶ ኣሕመድ ጣህር ብወገኑ፣ ንዕዙዝ ተራን ኣበርክቶን ኤርትራዊት ጓል ኣንስተይቲ ኣብ ኩሉ መድረኻት ቃልስን መኸተን ብምጥቃስ፣ ነዚ ክብርታት እዚ ናብ ወለዶታት ምስግጋር ዝዓበየ መልእኽቲ 8 መጋቢት ከም ዝኾነ ገሊጹ። ኣብቲ ኣጋጣሚ ኣብ ዝተኻየደ መደብ ዋርሳ፣ ገዳይም ተጋደልትን ውፉያት ሓፋሽ ውድባትን ንታሪኽን ቅያን ደቂ ኣንስትዮ ዝገልጽ ተመኩረአን ኣካፊለን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ሃበሮ፣ ዒላበርዕድ፣ ገለብን ካልኦትን ሓርበኛታት ደቂ ኣንስትዮ ናይ ምሕጋዝ ወፈራታት ከም ዝተኻየደ ወከልቲ ኤሪና ሓቢሮም። ኣብ ንኡስ ዞባ ኣፍዓበት ነበርቲ ምምሕዳራት ከባቢ ኩብኩብ ጉልቡብን ቃምጨዋን ማሕበራዊ ኣገልግሎታት ንምምዕባል ኣብ ዝካየድ ጻዕሪ ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ንሳቶም ኣብ ዝሃቦ ሓበሬታ፣ ህዝቢ እቲ ከባቢ ዘስተማቕሮ ዘሎ ርጉእ ህይወት ውጽኢት ናይቲ ማሕበራዊ ፍትሒ ንምንጋስ ዝተሰላሰለ መደባት ልምዓት ብሓፈሻ፣ ምውዳድ ማሕበራዊ ኣገልግሎታት ድማ ብፍላይ ምዃኑ ብምግላጽ፣ ዝያዳ ንምምዕባሉ እጃሞም ከም ዘበርክቱ ገሊጾም። ኣብ ትካላት ጥዕናን ትምህርትን ተመዝጊቡ ዘሎ ገስጋስ ንዝርግሐን ኣቃውማን እቲ ከባቢ ኣብ ግምት ዘእተወ ስለ ዝኾነ፣ ዝምስገን ኣገልግሎት ተዋሒሱ ከም ዘሎ ዝሓበሩ እቶም ወሃብቲ ርእይቶ፣ እቲ ካልእ ጽላታት እውን ተመሳሳሊ ቆላሕታ ክወሃቦ ከም ዝግባእ ኣገንዚቦም። ኣብ መወዳእታ ድማ፣ ብፍላይ ኣብ መዳያት መጓዓዝያን መራኸቢታትን ዝረአ ጸገማት ንምቅላል ኣብ ዝግበር ጻዕሪ ዓቕሞም ዘፍቅዶ ኣበርክቶ ከም ዝገብሩ ሓቢሮም። ኣብ ዞባ ሰሜናዊ ቀይሕ ባሕሪ ብደረጃ ትካል ተጠርኒፎም ብወለንትኦም ንስድራ ስውኣት ሓገዝ ዘበርክቱ መንእሰያት ሰራሕተኛታት እናሰሰኑ ከም ዝመጹ ሓላፊ ውድባዊ ጉዳያት ህግደፍ ኣብቲ ዞባ ኣቶ ኣሕመድ ጃዕፈር ሓቢሩ። እቲ ኣብ ከተማ ባጽዕ ብሰራሕተኛታት ናይ ሓደ ትካል ዝተጀመረ መደብ ክሳብ ኣብ መላእ ዞባ፣ ክሳብ ንኡስ ዞባታት ጊንዳዕ፣ ገልዓሎ፣ ሽዕብ፣ ኣፍዓበት፣ ናቕፋ፣ ኣዶብሓ፣ ቅሮራን ዳህላክን ብምልሓሙ፣ ልዕሊ 7000 ሰራሕተኛታት ናይ 33 ትካላት 3 ሚእታዊት ካብ ደሞዞም ብምውጻእ፣ ን120 ስድራ ስውኣት ደገፍ ይገብሩ ከም ዘለዉ ኣቶ ኣሕመድ ብተወሳኺ ኣብሪሁ። እዚ ምእላይ ስድራ ስውኣት ሓላፍነት ናይ ነፍሲ ወከፍ ዜጋ እዩ ብዝብል ዕላማ ዝተበገሰ መደብ ካብ ዝጅመር፣ ኣብቲ ዞባ ዝነጥፉ ሰራሕተኛታት ልዕሊ 720,000 ናቕፋ ከም ዘዋጽኡን ምስ ዝምልከቶም ኣካላት ተወሃሂዶም ንዝምልከተን ስድራ ስውኣት ከም ዘመቓርሑን እቲ ዝተረኽበ ሓበሬታ የነጽር። ወከልቲ ናይቶም መንእሰያት ሰራሕተኛታት ብወገኖም፣ እቲ መደብ ኣብ ገንዘባዊ ደገፍ ጥራይ ዝተሓጽረ ከም ዘይኮነ ብምጥቃስ፣ ካልኦት መንእሰያት በብከባቢኦም ከምኡውን በብውዳቤታቶም ተመሳሳሊ ስጉምትታት ክወስዱ ተላብዮም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ብደረጃ ዓለም ዓመታዊ ብገምጋም ኣስታት 1 ቢልዮን ቶን መግቢ ኣብ ጥቕሚ ከይወዓለ ከም ዝጓሓፍ ጸብጻባት ውድብ ሕቡራት ሃገራት ኣፍሊጦም። 60 ሚእታዊት ናይቲ ዝጓሓፍ መግቢ ካብ መንበሪ ኣባይቲ፣ ዝተረፈ ድማ ካብ ትካላት ወሃብቲ ኣገልግሎትን ትካላት ጥዕናን ምዃኑ ኣብቲ ጸብጻብ ተጠቒሱ። እቲ መግቢ ኪኖ ብኽነቱ ኣብ ኣከባቢ ዝፈጥሮ ብከላ እውን ቀሊል ከም ዘይኮነ ሕቡራት ሃገራት ኣብ ዘውጽኦ ጸብጻብ ሓቢሩ። እቲ ብኽነት መዓልታዊ ኣስታት 700 ሚልዮን ሰባት ጠምዮም ኣብ ዝሓድርሉ ዘለዉ እዋን የጋጥም ብምህላዉ፣ ንጉድለት ምሕደራን መቕርሐ ጸጋታትን ዘነጽር ምዃኑ ክኢላታት የረድኡ። እቲ ተርእዮ ብቁጠባ ኣብ ዝበልጸጋ ሃገራት ዓለምና ዝያዳ ከም ዘጋጥም እዩ ዝግለጽ። ቁጠባ ቻይና ኣብ 2021 ብልዕሊ 6 ሚእታዊት ክዓቢ ትጽቢት ከም ዝግበር ቀዳማይ ሚኒስተር ሊ ኬክያንግ ሎሚ 5 መጋቢት ንባይቶ ሃገሩ ኣብ ዝሃቦ መግለጺ ኣሚቱ። ቻይና ብሰንኪ ኮሮና ቫይረስ ኣብ 2020 ዝተሃስየ ቁጠባኣ ንምብርባር ሰፊሕ መደባት ሰሪዓ ከም ዘላ ዝሓበረ ቀዳማይ ሚኒስተር ኬክያንግ፣ ምፍጣር ሽቕለት ካብቶም ቀዳሞት ኣጀንዳታት ምዃኑ ኣረዲኡ። ቻይና ከም ኣካልቲ ቁጠባ ንምብርባር ኣውጺኣቶ ዘላ መደባት፣ ናብቲ ንካናዳን ጃፓንን ዝርከበን 11 ኣባል ሃገራት ዝሓቁፍ ቁጠባዊ ውድብ ትራንስ ፓሲፊክ ክትጽንበር ከም እትኽእል ኣሚታ ኣላ። ኣባልቲ ውድብ ዝነበረት ኣሜሪካ ብውሳነ ፕሬዚደንት ዶናልድ ትራምፕ ኣብ 2017 ከም ዝወጸት ጸብጻባት የረድኡ። ቻይና ናብቲ መሻርኽቲ ኣሜሪካ ዘለዎ ውድብ ክትጽንበር ምውጣና ንምምሕያሽ ቁጠባዊ ዝምድና ክልቴን ሃገራት ባይታ ከጣጥሕ ከም ዝኽእል ተንተንቲ ይእምቱ። ብቁጠባዊ ዕብየት ኣብ ካልኣይ ደረጃ እትስራዕ ቻይና ኣብ 2020 ቁጠባ ብሰንኪ ኮሮና ቫይረስ ብኣስታት 2 ሚእታዊት ጥራይ ከም ዝዓበየት ጸብጻባት ይሕብሩ። ይኹን እምበር፣ ምስ ናይ ካልኦት ብቁጠባ ዝበልጸጋ ሃገራት ክነጻጸር እንከሎ ዝሓሸ ምንባሩ እቶም ጸብጻባት ብተወሳኺ የረድኡ። ገና ክግታእ ዘይከኣለ ለበዳ ኮሮና ቫይረስ ኣብ ቁጠባ ዓለም ዓሚቕ ቅልውላው ኣስዒቡ ከም ዘሎ ይፍለጥ። ኣብ ቱርኪ ትማሊ 4 መጋቢት ብዘጋጠመ ሓደጋ ምውዳቕ ወተሃደራዊት ሄሊኮፕተር ኣዘዝቲ ዝርከቦም 11 ኣባላት ሰራዊት ከም ዝሞቱ ተገሊጹ። እታ ሄሊኮፕተር ኣብ ደቡባዊ ምብራቕ ቱርኪ ኣብ ውሽጣዊ በረራ እንከላ ከም እተሓምሸሸት ሚኒስትሪ ምክልኻል እታ ሃገር ሓቢሩ። እቲ ዛጊት ጠንቁ ዘይተነጸረ ሓደጋ ኣብቲ ሰራዊት ቱርኪ ኣንጻር ዕጡቓት ሰልፊ ሰራሕተኛታት ኩርዲስታን ተደጋጋሚ ስርሒት ዘካየደሉ ከባቢ እያ ወዲቓ። ይቕሬታ። ኣብ 2017 ኣብቲ ከባቢ ብዘጋጠመ ተመሳሳሊ ሓደጋ ብውሕዱ 13 ኣባላት ሰራዊት ቱርኪ ከም ዝሞቱ ናይ ሽዑ ጸብጻባት ይጠቕሱ። ብሪጣንያዊ ኩባንያ መፍረ መድሃኒት ኣስትራዜኒካ ምስ ዩኒቨርሲቲ ኦክስፎርድ ብምትሕብባር ዘማዕበሎ ክታበት ጸረ ኮቪድ-19 ናብ ኣውስትራልያ ከይለኣኽ ብመንግስቲ ኢጣልያ ከም ተዓግተ ይቃላሕ ኣሎ። ኤውሮፓዊ ሕብረት ክታበት ጸረ ኮቪድ-19 ዘማዕብላ ዘለዋ ኩባንያታት ምስ ኣባል ሃገራት ዝኣተዎ ውዕል ካብ ምትግባር ምስ ዘበኹራ፣ ኣባል ሃገራት ካብቲ ሕብረት ወጻኢ ንዝግበር ሰደድ ክዓግትኦ ብዘውጽኦ ሓድሽ ሕጋጋት መሰረት እያ ኢጣልያ ነዚ ስጉምቲ እዚ ወሲዳ ዘላ። በዚ ስጉምቲ እዚ ድማ መንግስቲ ኢጣልያ ኣብ ሃገሩ ዝርከብ ጨንፈር ኩባንያ ኣስትራዜኒካ ንዘፍረዮ ልዕሊ 250,000 ብልቃጥ ክታበት ካብ ሰደድ ዓጊትዎ ኣሎ። ኣባል ሃገራት ኤውሮጳ ሕብረት ኣብ መስርሕ ምዕዳል ክታበት ዘመዝግብኦ ገስጋስ ድኹም ከም ዘሎ እዩ ብዜጋታተን ክውቀስ ጸኒሑ። ኩባንያ መፍረ መድሃኒት ኣስትራዜኒካ ኣብ ዝመጽእ ሰለስተ ኣዋርሕ ኣስታት 40% ካብቲ ምስ ኤውሮጳዊ ሕብረት ዝኣተዎ ውዕል ክታበት ጥራይ ከቕርብ ምዃኑ ድሕሪ ምሕባሩ፣ ካብ ኣባል ሃገራትን ኮሚሽን ኤውሮጳዊ ሕብረትን ክስታትን መጠንቀቕታታትን ክውሕዞ ምጽንሑ እዩ ዝግለጽ። እቲ ኩባንያ ምስ ኤውሮጳዊ ሕብረት ዝኣተዎ ውዕል ከየማልአ ንኻልኦት ሃገራት ክሸይጥ ድማ ተቐባልነት ከም ዘይብሉ እየን ኣባል ሃገራት ክምጉታ ጸኒሐን። እንተኾነ ግን ኤውሮጳዊ ሕብረት ነቲ ብኩባንያታት ኣባል ሃገራት ዝማዕበለ ክታበት ንምብሓት ዝወስዶ ዘሎ ስጉምቲ ኣብቲ ነቲ ለበዳ ንምቁጽጻር ዝካየድ ዘሎ ጻዕሪ ሃሳዪ ምዃኑ እዮም ክኢላታት እቲ ዓውዲ ዝገልጹ ዘለዉ። በዚ ንዝፈረየ ክታበት ንምብሓት ዝውሰድ ዘሎ ስጉምቲ ዝሰግኣ ሓያሎ ሃገራት ናይ ገዛእ ርእሰን ክታበት ንምምዕባልን ኣብ ሃገረን ንምፍራይን ዘኽእል ጻዕሪ የካይዳ ከም ዘለዋ ይፍለጥ። ሓንቲ ካብተን ከምዚ ዝበለ ስጉምቲ ወሲዳ ዘላ ኣውስትራልያ ካብ ዝመጽእ ወርሒ ሚያዝያ ፍርያት ክታበት ኮቪድ-19 ከም ትጅምር ኣፍሊጣ ኣላ። ኣብ ወሰናስን ሰሜናዊ ምብራቕ ኒው ዚላንድ ሎሚ 5 መጋቢት ልዕሊ 7 ሬክተር ዝተዓቀነ ሰለስተ ብርቱዕ ትሕተ ባሕራዊ ምንቅጥቃጣት ከም ዝተኸስተ ተገሊጹ። እቲ ባህርያዊ ሓደጋ ብዝፈጠሮ ስግኣት ኣብ ሰፊሕ ገማግም ባሕሪ እታ ሃገርን ጎረባብቲ ሃገራትን ናይ ሓደጋ ሱናሚ መጠንቀቕታ ክእወጅ እንከሎ፣ ዜጋታት ናብ ውሑስ ቦታታት ክጉዕዙ ትእዛዝ ተመሓላሊፉ እኳ እንተነበረ፣ ድሒሩ ከም ተላዕለ እዩ ተገሊጹ። በቲ ባህርያዊ ሓደጋ ኣብ ህይወትን ንዋትን ብዛዕባ ዝወረደ ዕንወት ዝገልጽ ሓበሬታ ዛጊት የለን። እቲ ሓደጋ ኣብ ወሰናስን ኣውስትራልያን ማዕሙቕ ፓሲፊካዊ ውቅያኖስን ብዘጋጠመ ትሕተ ምድራዊ ምፍሕፋሕ ዝሰዓበ ከም ዝኾነ እዮም ክኢላታት ዝሕብሩ። ቁጽሮም ብልክዕ ዘይተነጸረ ሓራግጽ ኣብ ደቡብ ኣፍሪቃ ካብ ዝርከብ መፋረዪ ሞሊቖም ከም ዝወጹ ንምህዳኖም ድማ ሓያል ጻዕሪ ይካየድ ከም ዘሎ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ብዝተኻየደ ስርሒት ድሮ 27 ካብቶም ሓራግጽ ኣብ ትሕቲ ቁጽጽር ከም ዝወዓሉ እቶም ሰብ መዚ ገሊጾም። እዞም ክሳብ 1.5 ሜትሮ ቁመት ዘለዎም ሓራግጽ ኣዝዮም ሓደገኛታት ብምዃኖም ክሳብ ሙሉእ ብሙሉእ ኣብ ትሕቲ ቁጽጽር ዝኣትዉ ዜጋታት ጥንቃቐ ክገብሩ ጸዊዖም ኣለዉ። ኣብ ደቡብ ኣፍሪቃ ኣብ ንግዲ ኣካላት እንስሳታት ዘገዳምን ንቱሪዝማዊ ሰሓብነትን ዝነጥፋ ሓያሎ ትካላት መፍረ እንስሳታት ዘገዳም ከም ዘለዋ ይሕበር። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ሓፈሻዊ ዜና ተዛዚሙ ኣሎ። ብሩኽ ምሸት።